ብፍላይ ሰልጠነ ብሰልዲ ልብኻ ጠፍኣካ ኣብ ዓዲ ቀይሕ ነፈልጠካ ጽቡቅ ገይረ። ነቦኻን ነዴኻን ናይ ኢዶም ናይ እግሮም ነጊፍካ ድኸትካ ሰብ። ገብረ ዓዲትን ድንኩልን ናብ ኣስመራ ገጾም ገይሾም እኒሄው። ሰላም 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 ፋሚሊ፣ ሰላምኩም ይብዛሕ። እዚ ሳሚ ሪኣክት እዩ። ሳሚ ናይኹም ተመሊሰ መፅአ እኒሄው። ሰብስክራይብ እና ላይክ ብምግባር ናዚ ቻናል እዚ ቤተሰብ ምዃን ከይትርስዑ። ከምዚ ኩሉ ግዜ ትገብርዎ ሰብስክራይብ ገበሩ፣ ላይክ ገበሩ፣ ናዚ ቻናል እዚ ድማ ቤተሰብ ምዃን ከይትርስዑ ኢኹም። ዳይ ላብ ቪድዮታትና ንቐጽል። የዒንተይ ምስ ተተኽላ ምልዓለ ህንሲእኒ ሓታቲ ጠልቂ እብድብድ እንዲለ እብድብድ እንዲለ እብድብድ እንዲለ ካብ መልክዕ ጠባያ። እሺ ፋሚሊ፣ በቲ ፈላማይ ቪድዮና ንቐጽል ኣለና። ሰናይ ምክትታል። ሕጊ ፀሓይ እዩ፣ ወርሒ ባህታ እዩ። ሰብ ብሕጊ እንድሕር ዝነብር ኮይኑ ሕማቕ ሰብ ኣይምነበረን። ግን ብባህታ ከዓ ነብር እዩ። ባህታ ማለት ሕልና እዩ። ሕልና ከዓ ትሪያንግል ኣለዋ ይብልዎም እዞም ምሁራት፣ እዞም ዝነግሩና ካብ ሰብ ትወስድ እንዳ ትሪያንግል ኣላ ኣብዛ ኣፍ ልብና ትዘውር እያ። ንሳ ትወግኣካ እንተኮይና ሕልና ኣለካ። ንሳ እንተ ላሕሊሓ ጥራይ ሕጊ ኢኻ ትኣምን። እወ። ሕጂ ሕጊ ንዘይፈልጥ ኣይሕግዞን እዩ። ሕጊ ንዘይፈልጥ ኣይሕግዞን እዩ። ሕጊ ሜላ እዩ፣ ጭብጢ ጥራይ እዩ ዝብለካ። ሕልና ግን እንታይ ገበረ ኢኻ ትብል? እንታይ ገበረ መስኪናይ? እዚኣ ቀላል ዘረባ ኣይኮነትን። እወ፣ መራር እዩ። ማለት ሕግስ መሪር እዩ፣ ፀሓይ እዩ። ግን ወርሒ ባህታ እዩ፣ ደስ ዝብለካ። ምንባር እኮ ምብላዕ ምስታይ ጥራይ ኣይኮነን። ምንባር እኮ ምፍቓርን ምግያጽን ጥራይ ኣይኮነን። ምንባር እኮ ብዙሕ እዩ ትርጉሙ። ነቲ ንስኻ ብንስኻ ምርኣይ እዩ ዓለሙ። ክንደይ ሃብታም ኣሎ ዘይዕጉብ ብነብሱ፣ ንሓጎስ ድኻታት ርእዩ ዝንቕንቕ ርእሱ። ምስ ገንዘቡ ደስታ ስኢኑ ኮለል ምስ በለ፣ ህይወት ምርካብ ዘይኮነ ምዕጋብ ምዃኑ ዘስተብሃለ። ምቕያሕ ምግጃፍ ኣይኮነን እኮ እቲ ነገር። ኤሮጳ ኣሜሪካ እዩ ዝቕመጥ ኣይኮነን ቁም ነገር። ኮንካ ዶ ከምቲ ትደልዮ ተንበድብዶ? እቲ ሃገር ዘይኮነስ እቲ ርእስኻ በጺሕካዮ ዶ? ከምቲ ኣብ ውድድር ዝተኸተተ ዲኻ ከምኡ? ከምቲ ቃሕትኡ ገዲፉ ዝጥምት ቃሕታ ከባቢኡ፣ ከምቲ ሓድሽ ክዳን ገይሩ ሓድሽ ዝጥምት፣ ከምቲ ጥዒሙኒ ኣሎ ረኣየኒ እናበለ ዝህውትት። በቃ ከምቲ ንኹሉ ዝደሊ ክመርሖ ጫማ ገይሩ ኣብ ጥቓ ጫማ ዘይብሎም ክረአ ዝብርሆ። ከምኡ ዲኻ? 20 ዓመት ገይረ ኢልካ ሰብ ዓዲምካ ኣይትዕበድ። ካብቲ ዝተዋህበኒ 20 ኣጉዲለ ኢልካ ኣብ ጉያ ጽመድ። ከምቲ ንስኻ ብዕድል ተኸቢብካ ሒሽካ ዘሎ፣ ነዚ ናትካ ስኢኑ ናብራ ጨውይዎ ብውሽጡ ዝነብዕ ኣሎ። ካብ ሰብ ኢኻ ተወሊድካ፣ ግን መን ሰብ ጥራይ ውለድ ኢልካ? ዕላማ ጠነስ ተንከባለል፣ ሽዑ ሰብ ዘይኮነ ራእይ ክትገላገል እያ ትብል። እግዚኣብሔር ሱቕ ክብል ከሎ ኣብ ፕሮሰስ ኣሎ ጉዳይና። እመኑ ይትእመኑ፣ ኣነ እግዚኣብሔር 2023 ሱቕ ኢሉኒ ኢና። 2023 ኣብ ህይወተይ እታ ዝመረረት ዓመት፣ እታ ህይወተይ ዝረገምኩላ ዓመት እያ። ኣብ ዘለኣለም ህይወተይ ዘይርስዓ ዓመት 2023 ዓሚ ማለት እዩ። ኣብዚ ሚድያ ከዓ ርኢኹምኒ ኢኹም፣ ደም ጸሊም ነቢዐ ኣሕዋት። እግዚኣብሔር ግን ናይ እንደገና ኣምላኽ ካብቲ ዝነበርኩዎ ንላዕሊ ቅሳነት፣ ዕረፍቲ፣ ሰላም፣ ምርኮይ መሊሱ፣ በቃ ኩሉ ነገር ገይርለይ እግዚኣብሔር ካብቲ ዝነበርኩዎ ንላዕሊ ባሪኽኒ። ኣነ ምስክር እየ። ኣምላኽ የለን ዝበልኩሉ መዓልታት ነይሩ። ኣነ ኣበይ ዘሎ ኣምላኽ? ኣነ ወላ ሸይጣን ክኣምን እየ ዝበልኩሉ መዓልታት ነይሩ። ነብሰይ ብምሒር ምጭናቓ መፍትሒ ስኢነሉ፣ ሰባት ኩሎም ካባይ ርሒቖም፣ ኩሉ ሰብ ክሒድኒ፣ ኩሉ ጽቡቕ ዝገበርኩሉ ጠሊምኒ፣ ኩሉ ጸርፈኒ፣ ኩሉ ኣጋጭወኒ ነይሩ። ዋጋ ደቀይ በዚ ምስ ጥዕናይ እግዚኣብሔር ጥራሕ ግን ምሳይ ነይሩ። እግዚኣብሔር ግን ይርእየኒ ነይሩ ንዓይ ከምዚ ኣጆኺ እዛ ጓለይ። ኣነ እመኑ ይትእመኑ ሓንቲ ትሕጉሰኒ ነገር ኣላ። ተስፋ ቆሪፀ ክሕነቐ ነብሰይ ክቐትል ኣይብልን እየ። ተሞትኩ ፍጹም እግዚኣብሔር ዝፈጠራ ነብሲ ልክዕ ከም ናይ ኣቦና ኢዮብ መሽሚሻ ብቁስሊ ዓቢቓ ተዋሪደ ዳ ኣይመውት እምበር ባዕሉ እግዚኣብሔር ዳ ነብሰይ ብን ኣቢሉ ወስዳ እምበር ነብሰይ ከጥፍእ ሞት ተሓይሽ። እንታይ ኣምሲለ ነብሰይ ዘጥፍእ? ተሳቀየ ይሙት ኢለ። ሳምታይምስ እንታይ ገብር ነይረ? መግቢ ከኒና ገድፍ ነይረ። ከኒና እንተገዲፍካ ሲ ሽኮር ዘለዎ ሰብ ሲ ከኒና ሰሙን ገድፍ ምእንቲ ክመውት ኢለ። ከምዚ ዓይነት ነብሰይ ፈቲነ ኣነ ነብሰይ ንኸጥፍኣ። ግን እግዚኣብሔር ጽናሕ እንተ ኢልካ ኣይትመውትን ኢኻ። ኣነ ምስክር እየ። ተረዲእኩም? ስለዚ እንድሕር በትሪ ናይ ሰባት በዚሑኩም፣ ውርደት እንተበዚሑኩም፣ ጥልመት እንተበዚሑኩም፣ ዝመፀ እንድሕር ተኣሽሙ የብለኩም ኣሎ ኮይኑ ሓሳብ ኣምላኽ ኣለኩም ማለት እዩ። እመኑ፣ ኣነ ምስክር እየ። እግዚኣብሔር ኣብ ህይወትኩም ሓሳብ ስለ ዘለዎ እዩ ዓለም ተጋጭወኩም፣ ሰባት መፂኦም ዘጋጭውኹም፣ ሰባት ክኣምኑኹም ዘይክእሉ። ኣነ ኣብዚ ሕጂ ኣነ ከምዚ ኮይነ ኢለኩም ትኣምኑ? ቤተሰበይ ከይተረፉ እንታይ ኢሎምኒ? ክላ ኣዱ እንታይ ሽግር ኣለዋ? ኣብቲ ሕማቕ ግዜ እኳ እዩ። ምኽንያቱ ጽቡቕ ከለኹ፣ ሰክሰስ ከለኹ፣ ሰክሰስፉል ከለኹ ስለ ዝፈልጡኒ፣ ኣዱ ተሸጊራ ኣይትፈልጥን እያ፣ ኣዱ እንታይ ጸገም ኣላ፣ ኣዱ ጽቡቕ ኣላ። ኩሉ ሰብ እዩ ከምኡ ዝብል። ኣዱ ተኸይና ትሽገር፣ ዋ፣ ሰብ እንዴ፣ ሰብ እንዴ። ኦፍ ኮርስ፣ መዓት ገንዘብ ነይርኒ፣ ገንዘበይ ብቤት ፍርዲ ተወዲኡ፣ ህይወተይ ፋሕፋሕ ኢሉ፣ ዝሓለፈ ኩሉ ትዝክርዎ ኢኹም። ኣነ ይምስክረልኩም እየ ዘለኹ፣ ኩሉ ሓሊፉ እዩ ሕጂ። ግን ሰብ እንዴ፣ ግን ሰብ ከማን እግዚኣብሔር ጥራሕ እዩ ዝርድኣልካ። እግዚኣብሔር ጥራሕ እዩ ዝርድኣልካ ናይ ልብኻ። እግዚኣብሔር ጥራሕ እዩ ዝርድኣልካ ሓቢብቲ። ዘይተረድኡለይ ኢልኪ ትብከይ። ዘይተረድኡለይ ኢልካ ይትብከ። ዝርድኣልካ እግዚኣብሔር ጥራሕ እዩ። እግዚኣብሔር ጥራሕ እዩ ውሽጥኻ። ስለዚ እብለኩም ኣለኹ፣ ክዳንና እንተጸበቕና፣ ጨጉርና እንተጸበቕና እግዚኣብሔር ኣይጥበርን እዩ። ወላ ጽቡቕ ኣለኹ፣ ደሓን ኣለኹ ተበልካ፣ እግዚኣብሔር ደሓን ከም ዘየለኻ ይፈልጥ እዩ። እግዚኣብሔር ንዓና ደሓን ከም ዘየለና ፈልጥ እዩ። ንዓና ከኣኒ ኩሉ ግዜ፣ ኩሉ ግዜ ጋይድ ዝገብረና፣ ኩሉ ግዜ። ክንደይ ግዜ ካብ ሞት ተፈቲና ወፂና ኣለና። ንሕና ብንሪኦም ብደይንሪኦም ክንደይ ካብ ሞት ኣሳጊርና እዩ። ኣነ 150 ግዜ ካብ ሞት ህይወተይ ከድሕና ርእየ እየ። ባይ ዘ ወይ፣ በዚ ኣጋጣሚ ክነግረኩም ማለት እዩ፣ ኣዋልድ ከምዚ ኣብየናኹም ገለ ኣይኮነን። ጠባይ ናይ ኣዋልድ ክነግረኩም፣ እቶም ደቂ ተባዕትዮ ማለት እዩ። ኣነ መጀመርታ ማለት እዩ፣ ከምዚ ክስታይ ኣይኣምንን እየ። ሶሪ፣ ተሓዙለይ። ከምዚ ፍቕሪ ምስ ቁራስ ባኒ ትኣክል እያ ገለ ገለ ዝበሃል ኣክሽን፣ እዚ ኣብ ድራማ ጥራሕ እዩ፣ ኣብ ፊልም ኢና። ኣብ ድራማ ክንሪኦ እንከለና ጓል ድኻ ወዲ ተፍቅር ገለ ገለ፣ እዚ ሓሶት እዩ። እመና እብለኩም ኣለኹ። ሓሶት እዩ። ሓሴኔን ገለ ገለ ደሓን ትርኢ ኮይና እምበር፣ ጓል ኣንስተይቲ ማለት እዩ፣ ሰብኣይ ካልእ እትረፍ፣ ሃፍታም ኣይኮንኩን ድብለኩም ዘለኹ። ካልእ እትረፍ ሰሪሑ ዝኣቱ ሰብኣይ ክትፈቱ ማለት እያ። ኮንፊደንስ ዘለዎ ካብ ነብሱ ማለት እዩ። ካብ ነብሱ ገንዘብ ኣውፂኡ ዝገዝእ ሰብኣይ እያ ትደሊ። ተፀባይ ናይ ቤተሰበይ ሃፍቲ ኣለኒ ወይ ድማ በቃ ንዓርከይ ሎማዓንቲ ከም ኣለቅሓኒ ክብሉ እዮ እሞ ከምዚ ጌርና ክንሓልፎ ኢና ገለ ጓል ከምኡ ትፈቱን እያ። ሰብኣያ ኮንፊደንስ ዘለዎ ሰብ ጓል ብጣዕሚ እያ ትፈቱ። እመኑ ንብለኩም ኣለኹ። ስለዚ ፍቕሪ ዶ ብቁራስ እንጀራ ትኣክል እያ ዶ ገለ ዶ ከምዚኣ ተጠፋፊእና ከምዚኣ ሓዳርና ንግበር እሞ ሽዑ ከዓኒ ደቅና ካብ ምዕባይ ምዓብዩ ገለ ዝበሃል ናብራ ከምኡ ግደፉ። ከይትሓስብዎ። ከምኡ እንድሕር ኮንኩም ኣይክቕጽላን እየን ምሳኹም፣ ሓሰውቲ እየን በላኒ። ውሑዳት ደቂ ኣንስትዮ እየን ድራማ ዝፈትዋ ማለት እዩ እምበር ወዲ እንድሕር ኮንካ ስራሕካ ክትሰርሕ ኣለካ። ስራሕ ሃብታም ኩን ማለት ኣይኮነን። እንድሕር ሰሪሕካ እውን ክትህፍትም ትኽእል ኢኻ። ግን ካልእ እትረፍ ሰሪሑ ዝኣቱ ወዲ ትፈቱ ማለት እያ። ናይ ባዕሉ ሃፍቲ እያ ትፈቱ ጓል። ናይ ቤተሰቡ፣ ናይ እንዳ ዓርኩ፣ ናይ ገለ ኣይደልን። እታ መጀመርታ ፖይንት ናይ ጓል ኣንስተይቲ ወዲ ኮንፊደንስ ዘለዎ ብጣዕሚ እያ ትፈትዎ፣ ተፍቅሮ፣ ናይ ባዕሉ ናብራ ማለት ክህልዎ። ካብኡ ሓለፈ ግን ናይ እንዳ ስድርኡ ሃፍቲ እንታይ ክገብረለይ፣ ናይ እንዳ ስድርኡ ህይወት እንታይ ክገብረለይ፣ ሓዳረይ እንድሕር ኮይኑ ንዓይ ደቀይ ደመሓድረሉ፣ እታ ገዛ ዘመሓድራ ሰብኣይ ክረክብ ኣለኒ። እሺ ፋሚሊ ንቐጽል እስቲ። ሓንቲ ናብራኣ ትገብር ደላ ኣብ ጋሽ ባርካ ኮይና ህይወታ ትገብር ደላ ተኸታሊት እምነት ምስልምና ዝኾነት ትግረ ድያ ዋላ ኣይፈልጥን ካልእ ብሄር ጽርፍ ስለ ዝሓደርካስ ትብዓት እዩ። ድንቁርና እዩ እዚ። እንታይ ትብዓት ኣለዎ እዚ? እንድሕር ደኣ ንሓንቲ ኣብ ናብራኣ ትገብር ዘላ ኣደ ትግርኛ ኣብ ኣስመራ ድዩ ዋላ ኣብ ከረን ዘላ ኣደ ትግርኛ ጽርፍ ስለ ዝሓደርካ በቃ ኣፍካ ኣውጺኻስ ናይ መን እንታይ ድበሃል ኮንካ ማለት እዩ? ናይ መን ወኪል ኢኻ ኮንካ? ክርድኣካ ክኽእል ኣለዎ። ተረዲእካ ኣለኻ ዶ ኤሪትሪን ዓርከይ? ክርድኣካ ክኽእል ኣለዎ። ብፍላይ ሰልጠነ ብሰልዲ ልብኻ ጠፍኣካ ኣብ ዓዲ ቀይሕ ነፈልጠካ ጽቡቅ ገይረ። ነቦኻን ነዴኻን ናይ ኢዶም ናይ እግሮም ነጊፍካ ድኸትካ ሰብ፣ ሕጂ ኸኣ በዚ ገለ ትህበካ ዝነበረት ሓንቲ ውድብ ትውትፈልካ ዘላ ጌርካ ትኸይድ ሰብ ኢኻ። ዓቕሊ ግበር ኢለካ ኣለኹ፣ ኣይገብርን እንድሕር ኢልካ፣ ድሕሪ ቁሩብ መዓልቲ ምስ መነመን ኮይነ ክመጻከ ከረድኣካ እየ። ካብ ምንታይ እዩ ዝተላዒልካ ትዛረብ ኣለኻ ተልካኒ፣ ነቶም 24 ሰዓት ዓይኖም ጨምጭሙ ብሃገር ክከታተሉ ከምዚ ድብሉ ንበዓል ሶሎ ሚድያ ኢኻ ጸሪፍካ እስኻ። ንዑ ኣጆኻ እምበር ጸርፊ ይግብኦን እዩ። መስመሩ ሒዙ ዝኸይድ ሃገራዊ እዩ። ኣብ መትከሉ ዝነቅጽ ሃገራዊ እዩ። ብፍቕሪ ሃገር ንልቡ ዝነደደ እዩ። ሶል ሚድያ ወላ ድራር ነዚኦም ከተልዕሎም እስኻ ኣይግባኣካን እዩ። ታቦት እዮም እሶም ክትፈልጥ ኣብ ርእስኻ። ስለዚ ዓቕምኻ ፈሊጥካ ተዛረብ። ዒራ ርሑቕ ዓዲ ከም ድላይካ እዩ። ሸብዳዕዳዕ ገለመለ ርሑቕ መጺእኻ ምልካዕ እውን ኣሎ። ነጊረካ ኣለኹ። ካልእ እቶም ሰላም ሰላም፣ ከመይ ኣለኹም? ኣብ ዘለኹሞ ሰላምን ጥዕናን እምነየልኩም። ለንቂነ ዝመጸኒ ዘሎ ቪድዮታት ሰብኣውነትካ ዘጽልእ፣ ዘጉሂ፣ ዘሕርር፣ ዘጨንቕ ቪድዮታት እዩ። ሱቕ ከተብል እውን ክትብል እውን ዘየኽእል ቪድዮታት እዩ። ኤርትራውያን ኣሕዋትና፣ ኣሓትናን መንእሰያት ከማና ሰባት ኣርባዕተ መሓውሮም ብሰንሰለት ተኣሲሮም፣ ኩርማጅ በትሪ ኣብ ዝባኖም እንዳወሓዘ ድምፂ ኣውያቶም እዝንኻ ዝኹርኳዕ፣ ካብ ሙሉእ ኣካላቶም ደም ቲፍቲ ዝብል ኣሰቃቂ ልብል ነገር ንእሽተይ ንምግላፅ ዝኣክል እዩ። እና ሎማዓንቲ ያው ሓድሽ ነገር እንታይ እኒኦ? ሎሚ ንግሆ ገብረ ዓዴትን ድንኩልን ናብ ኣስመራ ገጾም ገይሾም እኒአው። ሓበሬታ በፂሓትና እኒኣ እዚኣ ጥሉልቲ። ያው እቲ ፅምዶ እዩ እቲ መኸዲ፣ እቲ ኣጀንዳ ሒዞምዎ እኒአው ዓብዪ ኣጀንዳ ኸዚ፣ ማለት TDF እናተበተነና ስለ ዝኾነ ናብ ሓራ መሬት ስለ ዝኸድሎ፣ ኣይንቃለስ ኢላ በለ ናብ ገዝኡ ስለ ዝኸድሎ፣ ናይ ምቅላስ መንፈሱ እውን ሞይቱ ስለ ዘሎ እንታይ ንገብር ኣለና ልብል ሒዞም ዘን ምትሕንፋፅ ልብል ነገር እዮም መሪፆም ቀዲሞም ነይሮም። ብስሩ እውን ኣብቲ እንታይ ኢልባሎም ኣብቲ ትልሞም ከምኡ ስለ ዝነበረ ኸዚ ናብ ተግባር ልምእታይ ኢላ ኣክል እዩ ድንኩል ሒዞምዎ ኮይኖም እኒአው። ናብ መጀመርያ ትሕንፈፅ ኣርሚ 35 እና 42 እየን ማለት እዩ። እተን ክሕንፈፃ ተሓሲበን እኒአዋ ኣርምታት፣ 42 ና ድንኩል ናባዕሉና 35 እየን ማለት እዩ። ስለዚ እዚአን ከም ቤንችማርክ ወሲድካ፣ ንኻልኦት ምእንተን ክኾን እዚአን መጀመርያ ግን ከመይ ተሓናፈፃ ብኸመይ ልብል ነገር ሒዞም እኒኦ ማለት እዩ። ክተሓናፈፃ ማለት እዩ። ምስ ናይ ኤርትራ ሰራዊት 42 እና 35 ክተሓናፈፃ፣ እቲ መንገዲ መተሓናፈፂ ከመይ ከመይ ክኸውን ከም ዘለዎ ያው ገብረ ዓዴት ምስ ድንኩል ዝኸድሉ መንገዲ፣ እሱ ነገር እሱ ንምፅዳቕ እዩ ማለት እዩ ዝኸድዎ። ካልኦት ነገራት እውን ክህልዎ ይኽእል። እቲ ዋና ኣጀንዳኦም ግን እዚኣተን ንምስራሕ እዩ። ስለዚ፣ ትፈልጥዎ ወላ ምእንተን እዩ TDF። ነገር ግን ብኻሊእ ገፅ ከዓ ብጣዕሚ ደስ ልብል ነገር እኒኦ ማለት እዩ። እንታይ እኒኦ? ህዝቢ ዞባ ምብራቕ ምስ ኣርማ 15 ሚክስ ብምዃን፣ ፅምዶ ዝበሃል ከት ክገብርዎ ሞኪሮም እኒኦ ማለት፣ ጠጠው ከብልዎ ሙከራታት ጀሚሮም እኒኦ ማለት እዩ። ኸዚ እዚ ፅምዶ ዝበሃል ትሕዝቶ ለይብሉ ናይ ጥቕመኛታት ጥራሕ ትሕዝቶ። ጴጥሮስ ኣፈወርቂስ ወዲ ኣፈወርቂ እዩ። ሓዉ ንእሽተይ ሓዉ ንክቡር መራሒና ብጻይና ፕሬዚደንት ኢሳያስ ኣፈወርቂ እዩ። እዚ ንዓኻ ከመይ ኣፌክት ገይሩካ? ኣብ ምጽሓፍ እዛ መጽሓፍ ይኹን ኣብቲ ዝሓለፈ፣ ክብን ለጠቕን ገልጠምጠም ናይ ዝሓለፈ በዳሂ ዓመታት ዘሕለፍካዮ? ኣብ ገድሊ ትሽዓተ ኣሕዋት ኢና ነርና። ትሽዓተ ኣሕዋት ኢኹም ተሰሊፍኩም? ትሽዓተ ኢና ነርና። ሕጂ ኣብዚ እዋን እዚ፣ እዚ ድሕሪ ናጽነት ዘጓነፈ ጸገማት ብዙሕ ይረአ ይነበረ። ከመይ ማለት እየ? ሓውናስ ኣብ ተጋደልቲ እንከለና ዋና ጸሓፊ ህዝባዊ ግንባር ነይሩ። ድሕሪ ናጽነት ከዓ ፕሬዚደንት ኮይኑ። ኣብ ገድሊ ኣሕዋት ዋና ጸሓፊ ብምዃንና ብዙሕ ብሕማቕ ዝጸልወናን ገለን ኣይነበረን። ነፍሲ ወከፍ ተጋዳላይ ከም ተጋዳላይ ይርእየና ነይሩ። ድሕሪ ናጽነት ምስ መጻና ግን እቲ ደጉህ ክፋል ናይቲ ድብሎ ኣነ ኣብ ህይወት ከም ተጋዳላይ ንበይነይ ወይ ከም ካልኦት ኣሕዋተይ፣ ከም ዝኾነ ኤርትራዊ ዜጋ ተጋዳላይ ኮንካ ብዙሕ ሓዊ ክስቶ ሓዊ ክስቶ ዘይትበሃለሉ ዝበሃል ዝነበረ ኣብ ናጽነት ምስ መጻና ከምዚ ዝዓይነቱ ነገር ከጓንፍ ናይ ብሓቂ ዝስምዓካ እዩ። ብዓለም ደረጃ እዩ እቲ ባህሪ። ንዓይ ድዩ ዋላ ንኣሕዋተይ ብፍሉይ ዝተንከፈ ኣይኮነን። ንስኻ በዓል ስልጣን እንተ ደኣ ኮይኑ ሓውካ ወይ ኣቦኻ ወይ ኣዴኻ፣ ብዓለም ደረጃ ብፍሉይ ሰብ ከም እገለ እኮ ሓው እገለ እዩ፣ እገለ እኮ ወዲ እገለ እዩ ዝብሉ ነገራት ኣብ ሓፂር ግዜ ክጠፍኡ እዮም ኢልካ ክትዛረብ ኣይትኽእልን ኢኻ። እቲ ዝዓበየ ነገር ኣብ ህይወትካ ይጸልወካ፣ ኣብ ስራሕ ይጸልወካ። ናይዚኣ መልሲ ብምንታይ ምመለስኩዋ ምስለካ? መዋእል ሓወይ ኣብ ኮሎምበስ ኦሃዮ ዝቕመጥ ሓደ ግዜ መን ኢኻ ትብሎ ኢንተርቪው ኣግቢሮሞ ነይሮም። እዚ VOA። ንወ ድምፂ ኣሜሪካ እቲ ናይ ሬድዮ ወኒ። ኣብኡ ኢሎሞ ነይሮም። ሕጂ ሓውካ ብምዃኑስ እንታይ ይስምዓካ ኢሎም። ከም ዝኾነ ተጋዳላይ ንነብሱ ተጋዲሉ፣ ንሱ ንነብሱ ተጋዲሉ፣ ኣነ ነብሰይ ተጋዲለ፣ ብዙሕ ተፈልዩ ዝስማዓኒ ነገር የለን ኢሉ። ካብቲ ካልእ ተጋዳላይሲ ብፍላይ ከም ሓለፋ ወይ ዝረኣየለይ የብሉን ኢሉ። ካብ ልዕሊ ኩሉ፣ ካብዚ ኩሉ ዘረባ ናይ መዋእል ገዲፍካ፣ ዋላ ናተይ ገዲፍካ፣ ዋላ ነቶም ካልኦት ኣሕዋተይ ገዲፍካ፣ ኣብ 1991 ናጽነት ምስ ኮነ፣ ገዛና ብጎረባብትና ብጓይላ ናይ ሓጎስ መልእኽቲ ከስምዑ መጺኦም ኣብቲ ገዛና። ኣቦይ ወጺኡ ሽዑ። ምስ ወጸ እንታይ ኢሎሞ መስለካ ነቦይ? እቲ ህዝቢ ጎረባብትና እዮም። እሞ ኣቦይ ኣፈወርቂ እንኳዕ ሓጎሰካ፣ እቶም መሳትኡ ዝኾኑ ወይ ካብኡ ትሕት ዝበሉ ከዓ ኣያ ኣፈወርቂ ኢሎሞ፣ እንኳዕ ሓጎሰካ ኢሎሞ። ናይ ምንታይ ኢልዎ። ወድኻ ፕሬዚደንት ኮይኑ ምስ በልዎ፣ እታ ዝመለሳ መልሲ ንናይ ኩልና ስድራ ቤት እትምልስ ኮይኑ ይስምዓኒ፣ ዋላ ክሳብ ሕጂ፣ ዋላ ንድሕሪ ሕጂ ዝቕጽል ማለት። እንታይ ኢሉ መሊሱሎም መስለካ? እንታይ ክገብረለይ ንዓይ ብፍሉይ? ምእንቲ ንዓና ክሕሸና ዕድመን ጥዕናን ይሃቦ ጥራይ ኢልዎም ኣቦይ። እቲ ፕሮፋውንድ፣ እቲ ዓሚቕ መልሲ። ከም ዝኾነ ዜጋ ብሓውኻ ትሕበን እንተኢልካኒ፣ እሕበንን ፈረቓን። ከምዛ ኣቦይ ዝበላ ከዓኒ ወይ ከምዚ መዋእል ሓወይ ዝበሎ ከዓ ማለት ከም ኩሉ ህዝቢ ኤርትራ፣ ከም ኩሉ ተጋዲሉ ሽንኡ ብፍላይ ምስ ገድሊ ተመጺኻ እሞ ዓበይቲ መስተንክራዊ ጅግንነት ዝፈጸሙ ዓበይቲ ሰባት ኣለዉ። ንሳቶም ከማኒ ምቕልል ኢሎም ከምዚ ጌርና እውን ኣይብሉን እዮም። ተረዲኻኒ? እቲ ባህሊ ናይ ህዝባዊ ግንባር ኣብ ዝተፈላለየ ግዜ፣ ሓደ ሓደ ግዜ ዝፈልጥን ዘይፈልጥን፣ ከምዚ ወለድና ድብልዎ፣ ክንዳኻ ደይኣኽላ ብኣኻ ወዓላ ዝበሃል ኣሎ። ኣጸቢቕካ ዘይትፈልጦ ነገር ክትዛረብ ነውሪ እዩ ኣብ ባህሊ ሕብረተሰብና። ነውሪ እዩ፣ ነውሪ እዩ። ኣነ ሕጂ ዝኾነ ዘይፈልጦ ነገር፣ ያ፣ ኣይፈልጣን እዚኣ፣ ኣይዓቕመይን እያ ዝብላ እምበር፣ ኣልዒልካ ብዛዕባ ሓደ ዘይትነገር ዝኾነ ነገር ዝሰርሐ ከም እቲ ውድብ ከተካማሽም፣ ከተነኣእስን ከትዛረብን፣ that's why እኮ ኣብ ዝኾነ ነገር መልሲ ክትምልሰሉ ዘየድልየካ ትሓንኽ። እዛ ዝብለካ ናይ ኣቦይ መግለጺ፣ ዓባይ መግለጺ እያ። ካብ መጠን ንላዕሊ እያ ከዓ ደስ ትብለኒ። ውሽጠይ ሕር ኢለ እንዳሃለኹሲ ሰሓቅ ክርትም እየ ዝብል። እንታይ ምዃኑ ኣይፈልጥን እየ፣ ስቕ ኢለ እየ ዝስሕቕ በቃ። እዛ ዓለም እዚኣሲ ከይሰሓቅካ ኣይኮነን ስሒቅካ ከማን ትሕለፍ ኣይትመስልን እያ። እንተስ ሓጎስ ድዩ እንተስ ጓሂ ድዩ ስቕ ኢለ እየ ዝስሕቕ በቃ። ክርትም ይብል በቃ። ክስሕቕ ጥራይ ደለኒ በቃ። ነዛ ዓለም እንዳሰሓቅኩ ጥራይ ክሓልፋ ዘለኒ። ኣብ ውሽጠይ ጸገማት ይሃልወኒ ኣይሃልወኒ ስሒቐ ጥራይ ክሓልፋ ዘለኒ። ያው ንሎማዓንቲ ልሓዝኹም ቪድዮታት እዚኦም ይመስሉ ነይሮም። ኣብ ቀጻሊ ብልገራርሙና ትኩሳት ዝኾኑ ቪድዮታት ሒዘልኩም ክምለስ እየ። እስካዕ ሽዒቱ ሰብስክራይብና ላይክ ብምግባር ናዚ ቻናል እዚ ቤተሰብ ምዃን ከይትርስዑ። Peace out.